ለሚን ብዙሕ ግዜ ከም ተኣምራዊ መፅረይ ሰብነት ዲቶክሲን ንቫይታሚን ሲን ንክብደት ምቕናስን መዋዳድርቲ ከም ዘይብሉ ጌርካ ይውሰድ እዩ። ካልኦት ድማ ብሰንኪ ኣሲዳውነቱ ይፈርሕዎ እዮም። ሓቂ ግና ኣብ መንጎ እዞም ክልተ እዩ ዘሎ። ስለዚ ኣብ ናይ ሎሚ ትምህርትና ናይ ሎሚን ዘደንቕ ጥዕናዊ ጥቕምታትን ብልክዕ ከመይ ጌርና ክንጥቀመሉ ከም ዘለናን ሎሚን ብፍጹም ክጥቀሙ ዘይግብኦም 3 ዓይነት ሰባትን ብሰፊሑ ክንርኢ ኢና። ብፍላይ ኣብ መወዳእታ ዝነግረኩም ጥንቃቐ ጥዕና ስንኹም ንምሕላው ኣዝዩ ወሳኒ እዩ። ንሕሰቦ ንስኹም ሎሚን እትጥቀምሉ ብጥራይ ከብዲ ድዩ ወይስ ድሕሪ ምግቢ? እዚ ቀሊል ምርጫ ኣብ ጥዕናኹም ዘምጽኦ ለውጢ ንምፍላጥ ክሳብ መወዳእታ ምሳይ ጽንሑ። ኩሉ ግዜ ንጥዕናኹም ቀዳምነት እትህቡ ሕያዋይ ልቢ ዘለኩምን እንተኮይንኩም ነዛ ቪድዮ ላይክ ብምግባር ጀምርዋ። ምክንያቱ እቲ ናትኩም ላይክ እዚ ትምህርቲ እዚ ንብዙሓት ሰባት በፂሑ ጥዕንኦም ንክሕልዎ ዓብይ ግደ ክህልዎ ስለ ዝኾነ እዩ። ነዚ ቻናል ሓደሽቲ እንተኮይንኩም ዶክተር ማይና ይበሃል። ኣብ ዩቲዩብ ብዛዕባ ጥዕንኦም ክፈልጡ ደልዮም ካብዚ መፁ ውሑዳት መስተውዕልቲ ሰባት ሓደ ስለ ዝኾንኩም ሰብስክራይብ ብምግባር ኣባል ስድራ ቤትና ኮኑ። ብነቕርቦም ናይ ጥዕና ትምህርትታት ድማ ጥዕናኹምን ጥዕና ስድራ ቤትኩምን ሓለዉ። ለሚን ንዘመናት ኣብ ጥንታዊ ኣመጋግባን ሕክምናን ከም ፈውሲ ዘይኮነስ ከም ደጋፊ ምግቢ ኮይኑ ከገልግል ፀኒሑ እዩ። ኣብ ብዙሓት ባህልታት ምፅራይ ምግቢ ንምምሕያሽ ምግቢ ትሕዝቱ ከይቕይር ሎሚን ኣብ ማይ ኣብ ምግቢ ወይ ኣብ ናይ ኣትክልቲ ቅመማት ምውሳኽ ልሙድ ነይሩ። ይኹን እምበር ሎሚ ብዙሕ ግዜ ብጌጋ ይርዳእ እዩ። ገለ ሰባት ዝተዋሃለለ ናይ ሎሚን ጽሟቕ መዓልታዊ ምስታይ ንሰውነት የፅሪ እዩ ኢሎም ከኣምኑ ከለዉ፣ ካልኦት ድማ ኣሲዳውነቱ ብምፍራሕ ሙሉእ ብሙሉእ ይርሕቕዎ። ካብ ሕክምናን ስነ ምግብን ኒውትሪሽን ሳይንስ ኣንጻር ክረአ ከሎ ሎሚን ኣብ ሰውነትና ንጡፍ ጽልዋ ዘለዎ ምግቢ እዩ። ምፍራይ ኣሲድ ጨጎራ፣ ስራሕ ኢንዛይማት ጸላም ከብዲ፣ ምምጥጣን መዓድናት ወይ ድማ ሚነራልስ፣ ከምኡ እውን ዓቕሚ ምክልኻል ሕማም የነቓቕሕ። ብግንዛበ ክትጥቀመሉ ከለኻ ሎሚን ሚዛን ሰውነት ይሕሉ። ብዘይ ገደብ ወይ ብጌጋ መንገዲ ክውሰድ ከሎ ግን ዝኾኑ ክፋላት ሰውነት ከቆጥዕ ይኽእል እዩ። ሎሚን ብልክዕ ከመይ ከም ዝሰርሕ ምርዳእ ብስምዒት ዘይኮነስ ብፍልጠት ክንጥቀመሉ ይሕግዘና። ናይ ዘመንና ኣመጋግባ ብዙሕ ግዜ ትሕዝቶ ፋይበርን ጠቐምቲ ዝኾኑ ናይ ኣትክልቲ ውህደታትን ይጎድሎ እዩ። ብዙሓት ሰባት ንፍሓት ከብዲ፣ ምዝባዕ ናይ ምግቢ ባህጊ፣ ድኹም ዓቕሚ ምክልኻል ሕማም፣ ምድብዛዝ ቆርበትን ምዝሓል ሜታቦሊዝምን የጋጥሞም እዩ። ብተመሳሳሊ ግዜ ጭንቀት፣ ጽምኢ ማይ ከምኡ እውን ዝተመስርሑ ፕሮሰስድ ምግብታት ኣብ ምፅራይ ምግብን መርዛማ ነገራትን ካብ ሰውነትና ኣብ ምስጋድን ከቢድ ፀቕጢ ይፈጥር። ሎሚን ነዞም ፀገማት በይኑ ኣይፈትሖምን እዩ። እንተኾነ ግን ነቲ ተፈጥራዊ መስርሕ ሰብነት ብሙሉእ መገዲ ክድግፎ ይኽእል እዩ። ኣብ ውሽጢ ዘለዎ ኣሲዳትን ቫይታሚናትን ውህደታትን ከም ምልክት ወሃቢ ሲግናል ብምግልጋል ምሕቓቕ ምግቢ የነቓቕሑ። ኣብ ውሽጢ ዘሎ ኣሲዳት ቫይታሚናትን ውህደታትን ከም ምልክት ወሃቢ ሲግናልስ ብምግልጋል ምሕቓቕ ምግቢ የነቓቕሑ። ንጥረ ነገራት ንክመጣጠኑ ይሕግዙ። ከምኡ እውን ምክልኻል ሰብነት የጠናኽሩ። እቲ ቁልፊ ነገር ዘሎ ኣብ መጠኑ፣ ኣብ ሰዓቱን ኣብ ኣጠቓቕሙን እዩ። ካብቲ ዘደንቕ ጥቕምታት ሎሚን ሓደ ምሕቓቕ ምግቢ የነቓቕሕ እዩ። ሎሚን ኣብ ውሽጡ ሲትሪክ ኣሲድ ዝሓዘ ኮይኑ እዚ ድማ ነቶም ኣብ መልሓስና ዘለዉ ናይ መቐረት ተቐበልቲ ብምንቕቓሕ ጨጎራ ንምስራጽ ምግቢ ክዳሎ ምልክት ይህብ። ኣሲድ ጨጎራ ንዝውሕዶም ወይ ምስራጽ ምግቢ ንዝጽጎሙ ሰባት ምግቢ ብቐሊሉ ንኽሓቅቕን ድሕሪ ምግቢ ንዝመጽእ ንፍሓት ከብዲ ንምቕናስ ይሕግዝ። ከምኡ እውን ካብ ጸላም ከብዲ ዝወፅእ ናይ ሓሞት ፈሳሲ ንኽውስኽ ብምግባር ምስራጽ ቅብኣት ይድግፍ። እዚ ጥቕሚ እዚ ብዝበለጸ ዝረአ ቅድሚ ምግቢ ወይ ምስ ምግቢ ብውሑድ መጠን ክውሰድ ከሎ እምበር ብከቢድ መጠን ክውሰድ ከሎ ኣይኮነን። ሎሚን ምንጪ ቫይታሚን ሲ እዩ። እዚ ንጥረ ነገር ንምክልኻል ሕማም፣ ንምፍራይ ኮላጅን ከምኡ እውን ንሓለዋ ህዋሳት ወይ ድማ ሴልስ ወሳኒ ዝኾነ አንቲኦክሲዳንት እዩ። ቫይታሚን ሲ ምስ ግዜ ንህዋሳት ዝጎድኡ ርስሓታት ንምውፃእ ይሕግዝ። ከም ሎሚን ዝኣመሰሉ ቫይታሚን ሲ ዝሃብቶሙ ምግብታት ብቐጻሊ ምምጋብ ምክልኻል ሕማም፣ ምሕዋይ ቁስሊ ከምኡ እውን ጽንዓት ቆርበት ይድግፍ። እዚ ማለት ንሕማም ሙሉእ ብሙሉእ ይከላኸል ማለት ኣይኮነን። እንተኾነ ግን እቲ ስርዓተ ምክልኻል ብብቕዓት ምላሽ ንኽህብ ይሕግዝ። ካልእ ወሳኒ ጥቕሚ መዓድናት ናይ ሰውነትና ንኽመጣጠኑ ምሕጋዙ እዩ። ኣብ ሎሚን ዘሎ ሲትሪክ ኣሲድ ከም ብረት ወይ ድማ ኣይረን፣ ካልሲየም፣ ማግኒዝየም ዝኣመሰሉ መዓድናት ካብ ኣትክልቲ ብቐሊሉ ናብ ደምና ንኽኣትዉ ይገብር።
እዚ ብፍላይ እቶም መብዛሕትኦም ግዜ ኣትክልቲ ጥራሕ ዝምገቡ ወይ ናይ ብረት ሕፅረት ዘለዎም ሰባት ኣዝዩ ጠቃሚ እዩ። ከም ብርስን፣ ዓተር ወይ ኣትክልቲ ኣብ ዘለዎም ምግብታት ጽማቕ ሎሚን ምውሳኽ በቲ ባዮሎጂካዊ ደረጃ ነቲ ንጥረ ነገር ናይ ምውሳድ ዓቕሚ የመሓይሽ። ሎሚን ንሰውነት ፈሳስን ንዝውውር ደምን ደጋፊ እዩ። ኣብ ማይ ሎሚን ምውሳኽ ሰባት ብዙሕ ፈሳሲ ንኽሰትዩ የተባብዕ፣ እዚ ድማ መጠን ደም ዝውውር ናይ ነርቭ መልእኽቲ ምስግጋር የመሓይሽ። ትክክለኛ ናይ ሰብነት ፈሳሲ መጠን ስራሕ ኩላሊት ቅብኣት መጋጥምቲ ኣካላትን ናይ ነርቭ ምልክታትን ይድግፍ። ካብ ሜታቦሊዝም ኣንጻር ሎሚን ንምግቢ ባህጊ ንምቁፅጻር ክሕግዝ ይኽእል። እቲ ሓያል መቐረቱ ናይ ምስታይን ምምጋብን ፍጥነት ብምቕናስ ብዘይ ምኽንያት ዝግበር ኣመጋግባ ይቕንስ። ነቲ ሙሉእ ሎሚን ብፍላይ ድማ ነቲ ለሓፁ ወይ ፍሩዕ ሓዊስኻ ምጥቃም ድማ ናይ ምጽጋብ ስምዒት ይውስኽ። እዚ ውጽኢቱ ካብቲ ክብደት ምቕናስ ዝብል ወረ ንላዕሊ ጥዑይ ናይ ኣመጋግባ ስርዓት ንኽህሉ ይሕግዝ። ሎሚን ኣብ ውሽጡ ብዘሎ አንቲኦክሲዳንትን ደጋፊ ኮላጅንን ኣቢሉ ንጥዕና ቆርበት ዓብይ ግደ ኣለዎ። ቫይታሚን ሲ ንቆርበት ጥንካረን ንምስሓብ ኢላስቲክቲ ዘለዎ ኮላጅን ንኸምርት ኣገዳሲ እዩ። ሎሚን እርጋን እንተዘይመለሰ እኳ ብቐጻሊ ምጥቃም ግና ነቲ ተፈጥራዊ ጽገና ሰውነት ይድግፍ። ሎሚን ማእኸላይ ዝኾነ ረቂቕ ተሃዋስያን ናይ ምክልኻልን ምግቢ ናይ ምሕላውን ባህሪ ኣለዎ። ስለዚ እዩ ድማ ኣብ ታሪክ ምግቢ ከይባላሾ ንምግባር ከገልግል ዝጸንሐ። እዚ ኣብ ሰውነት ዘሎ ርስሓት ኩሉ የጥፍኦ ማለት እኳ እንተዘይኮነ ብግቡእ ኣብ ጥቕሚ ክውዕል ከሎ ግና ንጽህና ኣፍን ድሕነት ምግብን ይድግፍ። ኣብ መወዳእታ ድማ ሎሚን ኣብ ሓንጎልን ስምዒታዊ ምርጋእን ብተዘዋዋሪ ጽልዋ ኣለዎ። እኹል ፈሳሲ ሰብነት ዝተመሓየሸ ምስራፅ ምግብን ዝቐነሰ ቁስሊ ወይ ድማ ኢንፍላሜሽን ንንጹር ኣተሓሳስባን ንዝረግዐ ስምዒትን መሰረት እዮም። ጨና ሎሚን ድማ ንስርዓተ ነርቭ ብዙሑል መንገዲ ንምንቕቃሕ ናይ ንቕሓት ስምዒት ይፈጥር። ሎሚን መዓልታዊ ንጥቀመሉ ዝበለጸ መንገዲ ኣቕጢንኻ እምበር ኣብዚሕኻ ምጥቃም ኣይኮነን። ንመብዛሕትኡ ሰብ ካብ 1 ክሳብ 2 ማንካ ሻሂ ትኩስ ጽማቕ ሎሚን ኣብ 1 ብርጭቆ ልህብ ዝበለ ወይ ዘይዝሓለ ማይ ብምሕዋስ ምስታይ እኹል እዩ። እዚ ንጉሆ ወይ ቅድሚ ምግቢ ምውሳድ ይከኣል። ማይ ሎሚን ብሻምብቆ ወይ ድማ ስትሮ ምስታይ ድማ እቲ ኣሲድ ምስ ስኒ ከይተሓኻኽ ብምግባር ሽፋን ስኒ ኢናመል ይሕሉ። ሎሚን ኣብ ሰላጣ፣ ኣብ ኣትክልቲ፣ ኣብ ሹርባ፣ ኣብ ብርስን፣ ኣብ ዓሳ፣ ኣብ ናይ ኣትክልቲ ሻሂ ብምውሳኽ መቐረቱን ምምጥጣን መዓድናትን ክብ ምባል ይከኣል። ለሓፁ ሎሚን ድማ ጠቐምቲ ዝኾኑ ናይ ኣትክልቲ ውህደታት ስለ ዝሓዘ ኣብ ምግቢ ዝግጅት ብውሕድ ምውሳኽ ይከኣል። ንመዓልታዊ ኣጠቓቕማ 1 ሙሉእ ሎሚን ንዝተፈላለዩ ምግብታት መቓቒልካ ምጥቃም ካብ እኹል ንላዕሊ እዩ። ጽማቕ ሎሚን ጥራይ ብምስታይ ዝግበር ጾም ወይ ብኸቢድ መጠን ጽማቕ ምውሳድ ኣይምከርን። ሎሚን ንውሕዳት መዓልታት ኣብ ሙቐት ገዛ ነዊሕ እዋን ድማ ኣብ ፍሪጅ ክነቐምጦ ንኽእል ኢና። ካብቶም ዝተመስርሑን ዝተዓሸጉን ጽማቓት ንላዕሊ ትኩስ ተጸሚቑ ዝተረኸበ ጽማቕ ዝበለጸ ንጡፍ ንጥረ ነገራት ኣለዎ። ጎናዊ ሳዕቤናቱን ጥንቃቐ ዘድልዮምን እቲ ኣዝዩ ልሙድ ዝኾነ ናይ ሎሚን ኣጠቓቕማ ጌጋ ምሽርሻር ሽፋን ስኒ ወይ ድማ ኢናመል እዩ። ሲትሪክ ኣሲድ ንሽፋን ስኒ የለስልሶ። ብፍላይ ጽማቕ ሎሚን ብበዝሒ ከይረቐቐ ወይ ነዊሕ ግዜ ክስተ ከሎ ስኒ ንረስንን ቁርን ስሱዕ ንኽኸውንን ንኽብለልን ይገብር። ሎሚን ድሕሪ ምጥቃምኩም ኣፍኹም ብንጹህ ማይ ምሕጻብ ሽዑኡ ስንኹም ዘይምብራሽ ነቲ ጉድኣት ይቕንሶ። ብተወሳኺ ሎሚን ኣሲድ ጨጎራ ናብ ላዕሊ ንኽምለስ ቁስለት ጨጎራ ምቁጣዕ ከጋዶ ይኽእል እዩ። ሲትሪክ ኣሲድ ንምፍራይ ኣሲድ ጨጎራ ስለ ዘነቓቕሕ ናይ ምንዳድ ወይ ናይ ጭንቀት ስምዒት ክፈጥር ይኽእል። ቁስሊ ጨጎራ ወይ ቀጻሊ ናይ ምንዳድ ጸገም ዘለዎም ሰባት ብፍላይ ብባዶ ከብዲ ማይ ሎሚን ምቕናስ ወይ ምሕዳግ ኣለዎም። ካብ መጠን ንላዕሊ ሎሚን ምጥቃም ንጎሮሮን ናይ ድምፂ ኣውታራትን ክቆጥዕ ይኽእል እዩ። ብፍላይ እቲ ጽማቕ ከይረቐቐ ንጥዕና ኢሎም መዓልታዊ ዝሰትዩ ሰባት እዚ ልሙድ እዩ። ከምኡ እውን ኣሲዳውነት ስሱዕ ቆርበት ንዘለዎም ሰባት ኣብ ውሽጢ ኣፍ ቁስሊ ወይ ምቁጣዕ ከንፈር ከስዕብ ይኽእል እዩ። ጸገም ኩላሊት ዘለዎም ሰባት ድማ ልዑል መጠን ሎሚን ምጥቃም ሚዛን ፖታሽየም ክጸሉ ይኽእል እዩ። ኣብ ሎሚን ዘሎ መጠን ፖታሽየም ኣዝዩ ልዑል እኳ እንተዘይኮነ ጥንቃቐ ምግባር ግና ይምከር። ኣብ እዋን ጥንስን ጡብ ምጥዋብን ሎሚን ኣብ ምግቢ ክሳብ ዘሎ ድሕነቱ ዝተሓለወ እዩ። እንተኾነ ግን ካብ መጠን ክሓልፍ ከሎ ስምዒት ምምላስ፣ ምንዳድ ወይ ምስሳዕ ስኒ ከጋዶ ይኽእል እዩ። ምልክታት
ምብዛሕ ኣጠቓቕማ ዝበሃሉ ድማ ምስሳዕ ስኒ፣ ምንዳድ ጨጎራ፣ ምቁጣዕ ጎሮሮ ወይ ምስራፅ ምግቢ ምስኣን እዮም። እዚኦም ክረኣዩ ከለዉ መጠኑ ይቐንሱ፣ ብዝበለፀ ማይ ኣርቅዕዎ ወይ ድማ ንውሕድ ግዜ ምጥቃም ኣቋርፅዎ። ኣዩርቬዳ ኣብ ታሪክ ሎሚን ንምስራፅ ምግቢ ንምንቕቃሕን ጨና ኣፍ ንምትዕራይን ይጠቅም ነይሩ። እንተኾነ ግን ኩሉ ግዜ ብልክዕን ምስ ልህብ ዝበለ ማይ ወይ ምስ ምግቢ ብምጥማር ነይሩ። ጥንታዊ ናይ ቻይና ሕክምና ድማ መሪር ወይ ድማ ቆምጣጤ መቐረት ዘለዎም ምግብታት ብልክዕ ክውሰዱ ከለዉ ንጥዕና ጸላም ከብዲ ደጋፊ ከም ዝኾኑ ይኣምኑ። ዘመናዊ ምርምራት ድማ ነቲ ቫይታሚን ሲን አንቲኦክሲዳንትን ማዕድናትን ንምምጣን ዘለዎ ተራ የረጋግጹ። እቲ ጥንታዊ ጥበብን ናይ ዘመን ስነ ፍልጠትን ዝስማዓምዕሉ ኣብ ሓደ ነገር እዩ። ሎሚን ጥዕና ዝድግፍ ብሚዛናውነትን ብግቡእ ክዳሎ ከሎ ጥራሕ እዩ። ሎሚን ተኣምራዊ ኣይኮነን፣ ጎዳኢ እውን ኣይኮነን። የግዳስ ብጥንቃቐን ብትኩረትን ዝግበሩ ንኣሽቱ ቆጻል ምርጫታት ኣብ ጥዕናና ከመይ ዝበሉ ጽልዋ ከም ዘለዎም ዘርኢ ዓብዪ ኣብነት እዩ። ብጽቡቕ መንገዲ ኣብ ጥቕሚ ክውዕል ከሎ ምስራፅ ምግቢ ምክልኻል ሕማም፣ ጽገና ሰብነት ይድግፍ። ብዘይ ገደብ ክውሰድ ከሎ ግና ንሱሳት ክፍልታት ሰውነት የቆጥዕ። ሚዛንኩም ሓልው፣ ንሰውነትኩም ስምዕዎ፣ ከምኡ እውን ምግቢ ንጥዕናኩም ብጽንዓትን ብስቕታን ንኽድግፎ ፍቐድሉ። እዚ ድማ ዝኸውን ብኸቢድ ጸቕጢ ዘይኮነስ ብግንዛበ እዩ።